أزي باريس كابز ركب استديونا زفنو دمس راديو إيرنايو ناي ساعة زي فنونا يفلم مالو مكتالكم بخبر نعدم راديو إيرنا هاجرايت جانتا إرترا مدلات كتقبرو لتصنحت شامبيون قردم بشكلة أفريقيا بسنكي كورونا فيروس تسقاقيرو إثيوبيا بسنك سقات كورونا فيروس أبيات تمرتي نخل التسومن كعدسو سينا سعود عرب أستاذ سلسميت وتهدراين مكونناتن سب السلطانن تأثيرهم زينة بزرزر مبل 16 ودر شامبيون قردم بشكلة أفريقيا بسنك سقات حمام كورونا فيروس نابكال أوان تسقاقيرو أزي كاب 23 كساب 29 مقابيت أب موريشيس كاية تحسيبو زنبرة وددر ناور حسنة كمت محلالفة فيدريشن قردم بشكلتات هاجر أفريتو انتقونه زكايدلو معلتي أين تسرن أبز حلف عامتات نشامبيون أفريقيا بعوتات كتعب لو تسنحت هاجرايت جانتا إرترا أبزي قردم زساتفو 10 دق تبعتيون دق نستيون لممد كايدو تسانيحم يوم كبرى سمعتنا سفيح تحستو مدب سبورت أبزي ناي ساعت زي فنونا كتكتاتلو أقدمنا نعدم مسفح كورونا فيروس بدرجة عالم أشاغل اللو أبزل أوان إثيوبيا بيت فيروس تلقفو حموش سبات كم زرخبت أرقاقيت الله نازي سعيبو دما مسفح فيروس بزقلطفه كاينركا مسقا أبيات تمرتي نخل تسومن كعدسو توسين الله بزي كازز كايا سلما وسلفي أغيباتات سبورت هاو قطمات تاقرن كالي هزبي بأكوب ساتفو نتفتاتن بتمساسالي نكل تسومن دو كبليو تمارو ينفرس دما أبزلو وكامباسات من كسقاساتهم دريتهم كتسنحهم أبزبا غرنا أفريقيا إثيوبيا سودان سومالن الفيروس كم تراين بوقعي أفليتن اللوا إرترا ولا كوات فيروس كم زي تراين تقلتت نمكل خالوقنا أب من كسقاسات مجشان صنوع تزازات كتحلف مغانا أتم بها الله بدرجة عالم لعلي 150 حسابات بحمام كورونا فيروس كلكفن كلو أستات 1500 دمه مويتم نكسنا سعود عرب وتهدراوين مكوننات حلف تسطان سب السلطان زركبهم أستات 300 سبات أسيرا تاجر بعسرت حموش تمجابيت أبزرقعته مجلسي مئسار زوم أمايت سب السلطان مسبل شونان متففا ناستات 100 مليون دولار زت تتحزم مخانو تقيسا انتقونه زوفان نقسنت كاببون مركب دلو زلو وراس عرات محمد بن سلمان مغد سلطانايتي نسلطانو أسقات زخونو نقصاو بيتسبن سب السلطاناتن ناي مححاين مرعدن سقومتات مخانو حيالو وقنات يقلسو أبز حلف سومون وراس عرات نزنبره نايف بن عبد العزيز آل سعود زركبهم 10 لعلوت أبالات نقصاو بيتسب تأثيرهم يوم بزي كازياب كل تشنعسر شوعتن أب بوليتيكان كتبان تاجر تسلوال لوم زتبالو سب تسقان أبالات نقصاو بيتسبن بيتمساسال من قدي كم زتأثرون بليونات دولارات كفيلهم كم زتلقون أيرسعن زي خبركم سمعتنا زينا بزي فتسمنا لنا كتسلو بأتو كبروم دافلاز دالو أتوكرو أبانا قدات كسعبيو مكتالكم دقي معدم راديو إيرنا راديو إيرنا كاب كتما باريس محلالف بإرتاوين غازت إنياتا زدالو نتا راديو داقماي سلامتنا تقبلوا زخبركم سمعتنا كاتسيلنا أتكرو أبوانا وقدات بخبرم دافلا نقربالكم إذن لهم مدب كالعين مودة كفال نايت زحلف سمون زجمرة مودداب إرتروان أو تأخي عوات ألوتاوي ترى زتصاوتو زلو رقحيتا زتنتن تحستيو نمولوت مدب نمكتال نابكبرم رافلا كسكاكركم راديو إيرنا نازا دمتي إرتراويان راديو إيرنا نازا دمتي إرتراويان شتو مسقمتك نت شتو دما متغبري استراتيجي توصي ابزي ابوتا خبصح مسبلك بخمي خات بصحتا بوتا بنفاريت ديخا بماكينه بغري ديخا بخالق بخمزي خدا كمالتيو مغشاخ تكبر شتو يحلوكا زعمت زيسي اب ازي بوتا زي كبصح سبي كبصح تبل تخون زي حدا شتو يخون خيليو ابو القسب كميت بصحو دما استراتيجي مالتي زي كغبر يت بخمزين تخركو يحصر لي استراتيجي بزح غزي دمر ميلاتات كوينو نشتو كتوقع وحسنت زهبو مالتي كلنا نعرف وتهدراوي فلاي ابنا ارترا ناي قالسن ناصنت نبره استراتيجيات نفلطوينا دباي استراتيجي نيرو ويكا
ናይ ደጀን ስትራቴጂ ወይ ከዓ ናይ መሬትን ህዝብን መሬትን በብቁሩብ ሓራም ውፃእ ስትራቴጂ ወዘተ ዝበሃል ነይሩ ስትራቴጂ ናብቲ ዓወትካ ወናብቲ ሸቶታትካ ዘብፅሓ ብዝወሓደ ክሳራ ዝለዓለ ውፅኢት ክህበካ ዝኽእል ነገር ካብኡ ንስትራቴጂ ድማ ዝርዝር መተግበሪኡ ዝርዝር ስጉምትታት ወይ ከዓ ዕማማት የድልየካ ታስክስ ወይ አክሽንስ የድልየካ ክወርድ ኣለዎ ማለት እዩ ስትራቴጂ ክንገብሮ ኢና ምስ በልካ ብድሕሪኡ ስራሕ ተጀሚሩ ማለት እዩ ኣብዚ ቦታ ከምዚ ክንገብር ኢና ከምዚ ክነቐምጥ ኢና እዚ ክንዕድግ ኢና በዚ ጌርና ከምዚ ክንማልኦ ኢና ዝብል ነቲ ስትራቴጂ ኣብ ግብሪ መዋዕሊ ድማ ዕማማት ወይ ስጉምትታት እዚ ዝርዝራዊ እዩ ኣዝዩ ብዙሕ እዩ 200-300 ክኸውን ይኽእል እዩ ናይ ሓደ ፖለቲካዊ ውድብ ኣቐዲሙ ዘቐምጦ ስራሕ ከይጀመረ ከሎ እዚ ምስ ገበርካ ሽዑ ድማ እዚ ኩሉ ብፅሑፍ ሰፈረ ኣብቲ ውጥን ትግባር ኢና ንዛረብ ዘለና ሕጂ ኣብቲ ኣክሽን ፕላን ኣድለይቲ ቀረባት ድማ የድልየካ ሰብን መሳለጥን እንታይ የድልየና ዝብል ድማ ቀረባት ድማ እዚ ዝከድልዩ ኢልካ ድማ ክትሰርሕ ኢኻ ካበይ ተበጊስካ ካብቲ ዕማማት ተን ዕማማት ምስ ፈለጥካየን ነዚ ዕማም እዚ ንምግባር እዚ የድልየኒ ምባል ድማ ባህርያዊ ይመፅእ ነዚ ኩሉ ድማ ምስ ገበርካ ኣብ 5ይ ደረጃ ዓመታዊ ባጀት ድማ ወይ ባጀት ነዚ ናይ ገንዘብ ባጀት ድማ ትውፅኣሉ ነዚ ኩሉ ዕማማት መስርሒ ዝኸውን ባጀት ክትነድፍ ኣለካ ክትስእል ኣለካ ይሃሉኻ ኣይሃሉኻ ክትስእሎ ኣለካ ብድሕሪኡ ዓቕምኻ ፈሊጥካ ገንዘብ እንተኮይኑ ወሳኒ ገንዘብ ዘይብልካ ነገር ከመይ ገይሩ ይፀንሕ ገንዘብ ትረኽበሉ ነገር ከመይ ገይሩ ይሰርሕ ድማ ሓደ ስራሕ ናይ ውድብ ይኸውን ሸቶ ክትበፅሕ ትኽእል ዲኻ ኣይትኽእልን ዝብል ሕቶ እውን ካብዚ ባጀትካ ካብ ምስኣል ይመፅእ ይኸውን ናይ $1 ሚልዮን ንዓመት ባጀት ኣውፂኻስ $1,000,000 ኣይኮነን $100,000 ትረክብ ጥራይ እንድሕር ኮይንካ ኣብ ቀዳማይ ዓመት ናይ $100,000 ጥራይ ስራሕ ክትሰርሕ ኢኻ መደብ ተውፅእ ስለዚ ዕማማትካ ይኹኑ ስትራቴጂታትካ ሸቶታትካ ኩሎም ንዕኡ ኣሪምካ ብኡ ትጅምር ከም ማለት እዩ ዓመታዊ ባጀት ኣገዳስነቱ እሱ እዩ መወዳእታ ድማ ሰሌዳ ግዜ ታይም ቴብል ናይ ትግባረ ማለት እዩ ናይ ትግባረ ሰሌዳ ግዜ የድልየካ ሰሌዳ ግዜ ኣዝዩ ኣገዳሲ ሕቶ እዩ ምክንያቱ ንኩሉ ነገር እሱ እዩ ዝውስን ኣነ ዝከረኒ ኣብ ኣስመራ እዞም ነቲ ናይ ኮርያ ገዛውቲ ክሰርሑ ዝመፁ ኮርያውያን ኣብቲ ገና ከይተጀመረ ከሎ ብገለ ኣጋጣሚ ኣብቲ ዝሰርሕሉ ምስ ከድኩ ዘረኣዩኒ ኣብቲ መንደቕ ናይ ኮንቴነራት እዩ ብሙሉኡ ሰሌዳ ግዜ ዘርጊሖም ኣለዉ ንሓንቲ ነገር መዓስ ጀሚራ መዓስ ትውድእ ዝብል ኣለዋ ኣብቲ መንደቕ እዩ ተቢሉ ሕጂ ንነፍሲ ወከፍ መዓስ ኣቕሓ መፅእ መዓስ ይትከል መዓስ ይግጠም ኣብቲ ገዛውቲ ዝሓስብዎ ዘለዉ ኩሉ ኣለዎም እዚኦም ናይ ኣዝዮም ዝተራቐቑ ውድብ ስለ ዝኾኑ እሱ ክትበፅሖ ብቐሊል ዘይከኣል እኳ እንተኾነ ኣብ ውድብ ግን በታ ዓቕምኻ ንነፍሲ ወከፍ ዕማም መዓስ ክውዳእ እዩ ኢልካ እንድሕር ሰሪዕኻዮ ኣብቲ ስራሕ ክትጅምር ከለኻ ሓጋዚ እዚ ብምሉእ ኣብ ውሽጢ ትግባረ ስራሕ ወይ ኣክሽን ፕላን ኣብ ውጥን ትግባረ ስራሕ ዝሕቆፍ እዩ ሸቶታት ምቕማጥ ስትራቴጂ ምቕማጥ ዕማማት ምስራዕ ቀረባት ምፍላጥ ምስራዕን ዓመታዊ ባጀት ምውፃእ ሰሌዳ ግዜ ናይ ትግባረ ምግባር እዚ ፅሑፋት ብምሉእ ከተዳልዎ ምድላው የድልየካ እምበኣር ውድብ ኣቆይምካ ኣይኮንካን ነዚ ተዳሉ ምክንያቱ እቲ ውድብ መጀመርያ ይሰርሕ ድዩ ኣይሰርሕን ይብፃሕ ድዩ ኣይብፃሕን እንታይ የድልየና ክትብል ንቅድም ክትዳሉ እቶም ዘዳሉ መን እዮም ዝበሃለሉ ግዜ እቶም ዘዳሉ እቶም ነቲ ውድብ ከም ኣበገስቲ ኮይኖም ከምዚ ዘይንገብር ገለ ንግበር ኢሎም ዝጅምሩ እዮም እዚኦም ሰባት እዚኦም ነዚ መፅናዕቲ ዋላ እኳ ደቂቆም ኣይግበርዎ እዚ ዓይነት ነገር እንተጌርና ክንበፅሖ ንኽእል ኢና ዝብል መደምደምታ ሒዞም ክብገሱ ከምኡ ምስ ገበሩ እዮም ንካልኦት ዓዲሞም ንዑባ ኣብዚ ጉዳይ እዚ ከምዚ እንተገበርናስ ናብቲ ንደልዮ ፖለቲካዊ ሸቶ ክንበፅሕ ንኽእል ኢና እዚ ስርዓት ክነልግሶ ንኽእል ኢና ካልኡን ክንገብር ንኽእል ኢና ዝብል ዕድመን ጎስጓስን ክገብሩ ዝኽእሉ
بدحريو اتي نايتي حزبي ወይ አባል ነቲ ዕቱብነት ናይቲ ስራሕ ርኢዩ ምሳኹም ኣለኹ ወይ ምሳኹም የለኹም ክእረሙን ኣብቲ ህዝቢ ኢኻ ተውርዶ ንድፊ እዩ እቲ መጀመርያቶም ቶም መስረትን በሎም ወይ ከዓ ነቶም ኣበገስቲ ትውድብ ዘምፅኦ ሓሳብ ንድፊ እዩ ገና ሓርፋፍ ስለዚ ኣብቶም ኣባላቶም ምስ ኣውረድዎ ወይ ኣብቶም ህዝቢ ምስ ኣውረድዎ ማዕረምታ ክመፅእ እዩ ክኢላታት ኣትዮም ክእርሞ እዮም መወዳእታ ደሓን እዩ ዝበልዎ ሒዞም ሓደ ውድብ ክምስርቱ ይኽእሉ እቶም ተሰማሚዖም ዝመርፁ ኣባላት ድማ ነዚ ወሲኾም እንዲኦም ኣጉዲሎም እንዲኦም ኣሪሞም ናትና እዩ ኢሎም ይቕበልዎ እዚ ቀዳማይ ናይ ውድብ ሕጊ እዩ እዚ ዝርዝራዊ ውጥን ትግባረ ስራሕ ምግባር ኣዝዩ ዝተራቀቀ ክትገብሮ ከይትገብሮ ናይቲ ያይቶም ኣበገስቲ ሕቶ እዩ ግን ብውሕዱ ዝርዝራዊ ዝኾነ ነገር ክተቕርብ ኣለካ ኣብ ፅሑፍ ክሰፍር ኣሎ እዚ ይጎድል ኣሎ መብዛሕትኡ ዝግበር ዘሎ ንቅድም ሰባት ይእከቡ ሓደ ህዝቢ ኣኪቦም መራሕቲ መርፁ ብድሕሪኡ ውድብ ተገይሩ ይበሃል ጉባኤ ይግበር ኮንፈረንስ ይግበር ዝተፈላለዩ ስራሕ ዝሰርሑ ሰባት ይወፁ ብድሕሪኡ ኣብ እንታይ ንግበር ይመፅእ እዚ የዳኽሞ ኣሎ ምክንያቱ እቲ ዝተኣከበ እቶም ዝተመረፁ ሰባት ነቲ ሩቲናዊ ነገር ምስራሕ እንተዘይኮይኑ ዝርዝራዊ ዝኾነ ከኣትዎ ዝኽእሉ ነገር ስለዘይተዳለወሎም እሶም ድማ ከዳልው ግዜ ክወስዱ ስለዝኾኑ ከም ዕማሙን ኣዳሊኹም ቀልጢፍኩም ሃቡና ስለዘይበሃል ቀስ እንዳበለ እቲ ዝቆመ ውድብ ብናህሪ ዝጀመረ ቀስ ኢሉ እንዳፈረሰ ክኸይድ ማለት እንዳፈረሰ ዘይኮንስ እንዳተዳኸመ ድሃይ እንዳጥፈአ ኸይድ ህላዊኡ ሕጂ ናይ ሽምን ናይ ዌብሳይትን ኮይኑ ይተርፍ መራሕቲ ኔኖት ሸቶታት ክወቕዑ ከም ዝተመረፁ ከይፈለጡ እቶም ኣባላት ድማ ንመራሕቶም በናይ ሸቶታት እዮም ክቆፃፀሮም ከም ዘለዎም ንፁር ከይኮነሎም ከሎ ይጅምር ኣሎ ማለት እዩ መራሕትን ኣባላትን ስርሖም ክግምግሙሉ ዝኽእሉ ሸቶታትን የብሎምን ማለት እዩ እዚ ሂብናኩም እዚ ሰሌዳ ግዜ ኣውፂናልኩም እዚ ነገር ተገይሩ ኣበይ በፂሑ ክትበሃል ትኽእል እንተደኣ ብከምኡ ጀሚርካ ከምኡ ዘይገበርካ እንተኾንካ ግን ናይ ውልቀ ሰብ ገምጋም ጥራይ ይኸውን ውልቀ ሰብ ድማ ኩሉ ሻዕ ኣብ ውድብ ክረአ ከሎ ፍቅሪ ክህልዎ ኣይትፅበዮን ኢኻ ብዙሕ ሰብ ስለ ዘሎ ሓፈሻዊ ምትሕልላይ እዩ ዘሎ እምበር ኣብ ደቂቕ ክትመፅእ ከለካ ኣብ መቀሓሓርን ኣብ ዘይምስምማዕን ምጥርጣርን ክኣቱ ይረአ ኣሎ هذه إذاعة إرنا هنا إذاعة إرنا الدولية أمونغو أبالاتن أكايت محبرن ويودبن أمونغو أكايتن نحدهم أمونغو أبالاتن نحدهم وزت بتهدقاقامي ዝረአ ግርጭት ወይ ዘይምትእምማን ናይ ዘረባ ምቅያር ካብ ዝጉድለት ዝነቐለ እዩ ሓፈሻዊ ፅቡቕ ድሌት ዝመልኦ ሓሳባት እምበር ንፁር ሽቶታት ከይሓስካ ምብጋስ ወይ ካብኡ ዝበቁል ስትራቴጂታትን ስጉምትታትን ከይሓስካ ምብጋስ እዩ ነዚ ጠንቁ ብወግዒ ከየስፈርካ ዕላማ ክትወቅዕ ማለት ዘበት እዩ እምበኣር ፖለቲካዊ ውድባትና ዘልምሶ ዘሎ እዚ ምዃኑ ትስሕቶ ኮይኑ ኣይስማዓንን ካልእ መዳይ ብካልኣይ ደረጃ ዝጠቐስኩልኩም እዚ ብዛዕባ ኣክሽን ፕላን እየ ዘርዚረ ዘበልኩኹም ኣገዳሲ ድማ መዳይ እሱ እዩ እቲ ካልኣይ ዓብዪ ጉድለት መመሓደሪ ሕግታት ዘይምግባር እዩ እሱ ምስ ጀመርካውን ክኸውን ይኽእል እዩ ቀሊል እዩ ብተዛማዲ ሓፈሻዊ እዩ መመሓደሪ ሕግታት እንታይ ማለት እዩ ሓደ ነገር ምስ ዝኸውን ብኸመይ ኢኻ ትሕዞ ዝብል ኩሎም ኣባላት ናይታ ውድብ ዝረዓሙሉ ዝተሰማምዑሉ ክህሉ ኣሎ እሱ እንድሕር ዘየሎ መቐየዲ የብሉን ማለት እዩ እቲ ኣኼባ ዝኾነ ኣርእስቲ መፂኡ ፋሕ ከብሎም ይኽእል ሓደ መቐየዲ ነቲ ኣባልን መሪሕነቱን ነቲ ማሕበር ናብቲ ዝደለዮ ክግስግስ
ዝገብሮ ነገር እቲ ዝወፀ መደብ ይውልና ኣለና እቲ ዝርዝራዊ ሸቶታትን ዕማማቱን ካብ ወፃኢ ኣይግበርን እዩ ኣስፊርካ ያለካ ብኡ መሰረት ምኻድ ጥራይ እዩ ዘለካ ማለት እዩ ካልኣይ ድማ ሕጊ ምጥሓስ ዝበሃል ከምዚ ክትገብር ኣይግባእካን ነይሩ ኣብ ስልጣን ምፍላይ ክመፅእ ከሎ ናይ መራሕቲ ናይ ኣካየድቲ ስልጣን ናይ ኣባላት ጉቡእ ወዘተ ክመፅእ ከሎ እዚ እውን ብውሽጣዊ ሕግጋት ወይ ባይሎስ ዝበሃል ብኡ ጌርካ ኢኻ ተዓግቶ ስለዚ ውሽጣዊ ሕጊ ድማ ነቲ ውድብ ሰጥ ኣቢሉ ውሽጣዊ ሕጊ የብሎምን እዞም ፖለቲካዊ ውድባት ክብል ኣይደፍርን ምክንያቱ ብቐሊሉ ዝርከብ ስለ ዝኾነ ምናልባት ይሰፍሕ ይውሕድ ይኸውን ግን ኣሎ ክንብል ንኽእል ግን ዘይብለን ድማ ድሓር ክንገብሮ ኢና ኢለን ዘመሓላልፋ ድማ ብዙሓት እዚ ንፅባሕ ይኹነለይ ካብ ዝበሃል ሓደ እዚ እዩ ማለት ድሓን ክንገብሮ ኢና ይበሃል ስራሕ ይጅመር መራሕቲ ምረፁ ዓመት 2 ዓመት ትኸይድ እቲ መማሓደሪ ሕጊ ግን ቀስ እንዳበለ ኣበይ በፂሑ ይበሃል እንታይ ማለት እዩ ዝሕጂ ቀዳምነት ኣይተዋሃቦን ማለት እዩ እዚ ከይኮነ ከሎ ግርጭት ኣብ መንጎ ኣባላት ክመፅእ ኣብ መንጎ ኣካየድትን ገለን ክመፅእ ብደገ ዝመፅእ ተፃብኦ ክትከላኸለሉ ኣብ ዘይትኽእል ትበፅሕ ጉጅለታት ይፍጠር ኣንፃርነት ኣብ ሓደ ኣካል ናይቲ መሪሕነት ይመፅእ እቲ ካልእ ኣካል ከጥቅዖዩ ኣይኮነን ጌጋ ናይ ክስቶዩ ገለ ኣብ ዝበሃል ይእቱ ሕጊ እንተልዩ ግን በዚ መሰረት ቁኑዕ ኣሎ ቁኑዕ የለን ኢልካ ብሓንቲ መዓልቲ ብሓንቲ ኣኼባ ክትፈትሖ ትኽእል ንኣባላት እውን ኣብ ምጥርጣር ኣይብፅሖም እዩ እሱ ጥራይ ኣይኮነን ሕግታት እዚ ባይሎስ ዝበሃል ውሽጣዊ መማሓደሪ ሕጊ ጥራይ ዘይኮነስ ኣድማሳዊ ስነ ስርዓት ኣኼባ እውን ኣሎ ፓርላሜንታሪ ፕሮሲጀር ይብልዎም ብእንግሊዝ ከመይ ገይሩ እዩ ኣኼባ ዝካየድ መን ይቅድም መን ይድሕር ክንደይ ካብ ሚእቲ ምስ ረኸበ እዩ ድምፂ ምስ ረኸበ እዩ ሓደ ነገር ዝግበር ገለ ወዘተ ዝብል ናይ ኣኼባ ኣገባቡን ኣሎ ብፍላይ ፓርላመንት ባይቶታት ዝጥቀማሉ እዩ እዚ ከከምቲ ዝደለኻዮ ክተፅብቦን ክተፅፍሖን ስለትኽእል እዚ እውን ኣብ ግምት ይኣቱ ስለዚ ኣኼባ ክካየድ ከሎ እውን በቲ ዝተዋሃበ መገዲ ጀሚሩ ክውድእን ፅፈት ክህልዎን ይሕግዝ እዩ እዚ እውን እንተጌርካ ቁም ነገር ኣብቲ ውድብ ክግበር ቀሊል ይኸውን እቲ ሳልሳይ ናይ ስሩዓት ኣባላት ብፅሑፍ ዘይምምዝጋብ እዩ ካብ ኩሉ ዘገርም ድማ እዚ እዩ ንዓይ ምክንያቱ ኣባልነት ኣብ ዝበዝሑ ማሕበራት ወይ ውድብ ብልሕልሕ ሕግታት ዝተቀየደ ኮይኑ ኢኻ ትረኽቦ ኣብ ኣኼባ ዝተረኽበ ዝኾነ ሰብ ከምቲ ፃውዒት ተገይሩ ውድብ ክነቀውም ኢና እሞ ምፅኡ ወይ ከምዚ ንግበር ኣብ ዝበሃለሉ ግዜ ተበግሶ ንውሰድ እንታይ ኮይና ኢና ስቕ ኢልና ገለባ ንግበር ኣብ ዝበሃለሉ ግዜ በሉ ሓንቲ ኮሚቴ ነውፅእ እሞ ድሓር ስራሕ ንጀምር ክበሃል ከሎ እዩ ውድብ ዝጅመር ኣብ ከምኡ ሰባት ነውፅእ ክበሃል ከሎ ኮሚቴ ወይ ሓደ ሽማግለ መራሕቲ ኢኻ ተውፅእ ማለት እዩ እዚኦም ክወፁ ከለዉ በቶም ሽዑ መዓልቲ ዝተረኽቡ ሰባት ይወፁ እዞም ሰባት እዚኦም ሚት እንተ ነይሮም ሽሞም ከይተመዝገበ መን ምዃኖም ከይተፈለጠ እቶም ሰብ ተመሪፆም ብህዝቢ ድማ ተመሪፆም ዝብል ሓደ ላግፅ ዝኾነ ቃል ይወፅእ ምክንያቱ ህዝቢ ዝበሃል ኣባል ማለት ጥራይ ክኸውን ኣሎ እዞም ሰብ እዚኦም ተመሪፅና ኢሎም ምናልባት ድሕሪ 3 ወርሒ ወይ 2 ወርሒ ኣኼባ ክፅውዑ ከለዉ ካብቶም ሚእቲ ምናልባት 60 መፁ ኮኑ መን እዮም እቶም 40 ዝተረፉ ኣይፍለጥን ሓደስቲ ድማ መፂኦም እንተኮይኖም ኣይፍለጥን ሚእቲ ዝነበሩ ብቀዳማይ ኣብታ ኣኼባ ዘይነበሩ ካልኦት ሓደስቲ መፁ ማለት እቲ ኣኼባ ሕጂ ብዝተረኽቡ ስለ ዝካየድ መን እዩ ኣባል ኮይኑ መሰል ዘለዎ ነቶም ዝተመረፁ ክኸይድ ዝኽእል ክቕይድ ዝኽእል ዝብል ነገር ሸለል ተባሂሉ ብዛዕባኡ ምዝራብ ነውሪ እንዳተቆፅረ ይኸይድ እንታይ ዘፈላለየ ኣሎ ኩሉ ኣባል እዩ ድሓን እዩ ዝመፀ የርክብ ናይ ሃገር ጉዳይ እንድዩ ይበሃል በብቁሩብ ዘርጠብጠብ ክኸውን ምክንያቱ እቶም ኣባላት እቶም ዝተመረፁ እውን ንኣባላቶም ክቕይዱ ኣይክእሉን እዮም መን ምዃኑ ስለ ዘይፈልጡ ንምንታይ ዘይተረኸብካ ንምንታይ ገንዘብ ውፅኢት ዘይገበርካ እዚኣ ስለምንታይ እንዳፈለጥካያ ትገብራ ኣለካ ክብሉ ኣይክእሉን እዮም ምስቲ ሕግታት ዘይምፅሓፍ ዘይምምዝጋብ ሸቶታት
ኣጽኒዖም ዘይምእታዎም ድማ እቶም ዝመጹ ሰባት ድላዮም ክዛረቡን ድላዮም መፈላለይ ዘረባ ኸማን ከምጽኡ ብገርሆም ይኹኑ ብፍላጥ ይኽእሉ እዮም። እዚ ኣዝዩ ሓሳይ ኮይኑ ብፍላይ ግርጭታት ናይ ውልቀ ሰባት ከም ግርጭት ናይ ውድብ ኣብ ዝውሰደሉ ደረጃ ይብጽሕሉ ነዚ መቀየዲ የብሉን ገለ ጉጅለ ወይ ገለ ሰባት ንሓደ አንጻሮም ዝኾነ ክዛረቡን ተጀሚሮም መዕረቂ ዝኸውን ሕጊ የለን እዚ ስለ ዝኾነ እዚ ኮይኑሎ እዚ ዘረባ እዚ ቦቱ ኣይኮነን ተኣረም ክበሃል ኣይክእልን እዩ እቲ ሰብ ወይ ከዓ ናይ ብሓቂ ማዕረምታ እንተኮይኑ ድማ እንታይ ኮንካ ደኣ እዚ ዘይገበርካ ተባሂሉ እቲ ዝሕተት ሰብ ዝሕተተሉ ሕጊ ከይገበርካ ስለትሰርሕ ማለት እዚ ቀሊል ይመስል ግን ተስፋ ዘቁርጥ ኩነታት ኮይኑ ኣብ ኩሉ ከተማ ኣብ ኩሉ ሃገር እንዳተፈተነ ጽቡቕ ድሌት ናይ ህዝቢ ናብ ኣኼባታት እንዳመጸ ማሕበር ንግበር እንዳበለ ገንዘብ እንዳኸፈለ እዚ ኩሉ እንዳገበረ ውጽኢት ምዘይርኢ ንሕና ኤርትራውያን እንታይ ኮይና ነንሕድሕድና ንባእስ ኣለና እንታይ ኮይኑ ናትና ዘይሰልጥ ኣብ ዝብል ተስፋ መጣጽ ዘሎ ከም ዓብዪ ኣርእስቲ ኣልዒልዮ ኣሎ ህሉፍ ሓሊፉ በአውራጃ ዝባእሱ ዘሎ በሃይማኖት እዮም ዝባእሱ ዘሎ በዓል ክስቶም በዚዮም ዝባእሱ ኣብ ዝብል ካልእ ነገራት ይኣትሞ ህዝቢ ኣብ ተስፋ ምቁራጽ ኣብ ምጥርጣር ኣብ ምርሓቕ إرنا هنا إذاعة إرنا الدولية. ኣባላት ጉቡኦም ፈሊጦም እዮም ዝምዝገቡ ከም ጉቡእ ኣብ ሓደ ውድብ ኣባል እየ ምስ በለ ነቲ ዝተቐስናዮ ሕግታት ውሽጣዊ ሕግታት ይኹን ነቲ ዕላማታቱ ኩሉ ተቐቢለዮ ኣለኹ ኣጽኒዐ ኣለኹ ዝብል ጥራይ እዩ ኣባል ክኸውን ዘለዎ እሱ ከይተቐበለ ንምንታይ ኣብዚ ውድብ ይመጽእ ኣብኡ እምበኣር ሕግታት ኣለዎ ንኣብነት ጉቡእኻ ናይ ምፍጻም ናይ ምስራዕ ናይ ምኽፋል ክህሉ ይኽእል እዩ ኣኼባ ናይ ዘይምብኳር ክህሉ ይኽእል እዩ ንጥፈታት ንኣብነት ሰላማዊ ሰልፊ ክግበር ከሎ ናይ ግድን ክትመጽእ ኣለካ ክበሃል ኣለዎ እዚ ኩሉ ቀይድታት ዘይፈልጥ ኣባለይ እዩ ክትብሎ ዘገርም ሰዓብቲ ኣለውና ኣባላት ግን ምዝጉባት የብልና ክብል እየ ዝደሊ ሕጂ ምዚ ዘሎ ቴክኖሎጂ ነዚ ምግባር ቀሊል ክንሱ ሸለል ተባሂሉሎ ክብለኩም እየ ዝደሊ ዘለኹ ከቢዱ ኣይኮነን እዚ ከም ቀዳማይ ኣድላይ ነገር ተባሂሉ ኣይውሰድን ማለት እቲ ቀንዲ ንኣብነት ገንዘብ ኣብቲ ማሕበር ዳርጋ የለን ኣብቲ ውድብ እንተሎ ድማ ብተዛማዲ ምስቲ ናይ ውድብ ዕብየት ውሕድ እዩ ገለ ግዜ ነቲ ናይ ኣኼባ ቦታ ኸማን ኣዋፂኻ ኢኻ ትከፍሉ እቲ ውድብ ብወርሓዊ ውፅኢት ይኹን ብካልእ ንባጀቱ ከመይ ገይረ ክረክብ እየ ዝብል መደብ ኣውፅኡ ስለ ዘይጸንሐ ማለት እዩ ኣብዚ ነጥቢ እዚ ነቲ ኣንጻርና ዘሎ ስርዓት ካብ ህዝባዊ ግንባር ዝነቐለ ብምዃኑ እቲ ክሳብ ሎሚ ኣብ ወፃኢ ዘካይዶ ዘሎ እቲ ቀደም ቅድሚ ናጽነት ዝሰረቶ ውድብ ምዃኑ በዛ ኣጋጣሚ ገልጾ ደሊ ናይ ህዝባዊ ግንባር ሓፋሽ ውድብ ምዃን ማለት ቅድሚ ናጽነት ድሕሪ ናጽነት ጉቡእ ናይ ኣባልነት መሰል ናይ ኣባልነት ብንጹር ፈሊጡ ዝኣቱ እዩ ብፍላይ ነቲ ጉቡኡ ንኣብነት ኣብ ዓጥንያን ኣኼባ ክልተ ግዜ ኣብ ሰሙን እዩ ኩሉ ሰብ ይሰርሕ እዩ ዕረፍቲ 2,000 ኣብ ሰሙን እንድሕር ኣለዎም 2,000 ኣብ ሰሙን ኣብቲ ኣኼባ ክመጽእ ኣለዎ ምብኳር ማለት ካብ 1-2-3 ግዜ ንላዕሊ መቅጻዕት ኣለዎ ምስጓጉን ኣለዎ ኣባል ኢልካ መጺኻ ኮይንካስ እዚአን ከተማልእ ኣለካ በሃል ኣሎ ማለት እዩ እዚ ኣብ ዝኾነ ሃገር ናይ ዓለም ናይ ሓፋሽ ውድብ ናይ ህዝባዊ ግንባር ክገብሮ ዝግባእ ዝነበረ እዩ ከምኡ እውን ንገንዘብ ምኽፋል ዝምልከት ክሳብ 20 ዝኽፈለሉ ግዜ ነይሩ ካብ ደሞዝካ ድሓር ድማ ናብ ገለ ውሱን ገንዘብ ብመዓልታ ክትክፈል ኣለዎ ኣባል ክገብሮ ዘለዎ ኣብ ዝኾነ ንጥፈት ክርከብ ኣለዎ ግድን ተዘይተረኺቡ ድማ ኣለዎ ናቱ መቅጻዕቲ ይኹን ካልእ መግናሕት ኣለዎ ብዙሕ ነገር ኣሎ ውሕድ ነይሩ ናይ ህዝባዊ ግንባር ኣባል ብተዛማዲ ካብቲ ወፃኢ ዝነበረ ህዝቢ ንምንታይ እንተተባሂሉ እቶም ንደሊና ዝበሉ ጥራይ ሒዙ ኸይድ ነይሩ ክሳብ ሎም ዘጽንሖ ዘሎ እቲ ናይ ሓፋሽ ውድባት ናይ ውድብ ቀይዲ
ከም ርዱእ ይውሰድ ስለ ዘሎ እዩ ኣብቲ ናይ ህግደፍ ኣባልነት ኣብ ወፃኢ እዚኣ ክትገብሩ ኣለኩም እዚኣ ክትከፍሉ ኣለኩም በዚ መዓልቲ ክትመፁ ኣለኩም ኢልካ ኢኻ ትቕየድ ኣይገብርን እየ ክትብል ኣይትኽእልን ኢኻ ከምኡ እንተኮይኑ ኣባል ኣይኮንካን ሕጂ ውድብ ኣድማሳዊ እዩ ክብል ከለኹ ንሕና ዘይንገብሮ እንተኮይንና እሞ እቲ ፀላኢና ገቲሩና ዘሎ ዝገብሮ እንተኮይኑ ንሕና ክንስዕሮ ኣይንኽእልን ኢና ማለት እዩ እኹል ተዓሊም ኣይንገብርን ኢልና ኣለና ሜንቶ ወይ ተዓሊም ኣይንገብርን ኣለና ማለት እዩ እዚ እዩ ዕቁር ሓይሊ ምስ ሓይልኻ ከለኻ ኣዳኺሙና ዘሎ ካብተን ነጥብታት ኣብ መወዳእታ ዝጠቐስክዎ ቁፅሪ 4 ዝጠቐስክዎ ቃለ ጉባኤ ወይ ደቃይቕ ዘይመሓዝ ዝብል ምናልባት እንታይ እያ እዚ ኣገዳስነታ ዝብሉ ኣይሰኣኑን እዮም እዚ ኣገዳስነቱ ሕጋዊነቱ እዩ ምክንያቱ ውድብ ብሓደ ነገር ክገብሩ ዝተሰማምዑ ሰባት ዝእከብሉ እዩ ስለዚ እቶም ሰብ እቲኦም ነንሕድሕዶም ዝተሰማምዑሉ መቐየዲኦም እዩ ኣብ ቃለ ጉባኤ ድማ ወይ ኣብ ደቃይቕ እዩ ድማ ዝምዝገብ እዚ ደቃይቕ ግን ብፅሑፍ እዩ ፅሑፍ ሓደ ሰብ ነጥቢ ስለ ዝወሰደ ፅሑፍ ኮይኑ ማለት ኣይኮነን ነቲ ፅሑፍ ዝገብር ሰብ ወይ ከዓ ብቴፕ ክቐድሖ ክኽእል ይኸውን ኣብዚ ዘመናዊ ግዜ ፅሒፉ ነቶም ተጋባእቲ ዝነበሩ ኣብቲ ኣኼባ በብሓደ ክበፅሖም ኣለዎ ቅድሚ እቲ ካልኣይ ኣኼባ ዝግበር ስለዚ ትማሊ ዝገበርናዮ ኣኼባ ወይ ብቀዳማይ ዝገበርናዮ ኣኼባ ከምዚ ነይሩ እዚ ውሳኔ ወሲድና ኢሉ ገና ብውዒኡ ከሎ ይሰደሎም ዝእረም እንተሎ ይእርሙ ብድሕሪኡ መዝገብ ይሓቱ ማለት እዩ ኣይቅየርን እዩ ኣብ ዝኾነ ግዜ መወከሲ እዩ ማለት እዩ እሱ ከምዚ ወሲድና ኣለና በዚ መሰረት እዚ ክንገብር ኢና ይብል እቲ መሪሕነት ስልጣን የርኢ ማለት እዩ ተወሲኑ ኣሎ ብማሕበር በዚ መሰረት ክንገብር ኢና ይብል ዘይግበር ነገር ድማ ወሲድና ኣለና ኣይግበርን ይብል ኣብዚ ንሕና ዘለናዮ ናይ ፖለቲካ ሂወት ግን እሱታት ስለ ዘየሎ ከምዚ ኣይበልናን ከምዚ ኢልና ከምዚ ማለት ኣይኮነን ሓሲኻ ይርሳዕ ከምቲ ዝበልኩኹም ድማ ምስቲ ናይ ኣባልነት ዝበልኩኹም እቶም ሽዑ መዓልቲ ዝነበሩ ኣባላት ድሕሪ ዓመት ስለ ዘየለው ገሊኦም እንታይ ከም ተባሃለ ከማን ኣይፍለጥን እዚ ኩሉ እንዳጨራረመልካ ኸይድ ነቲ ድሌት ናይ ምኻድ ናይ ውድብካ እምበኣር እዚ ብምሉኡ ተኣኪቡ ዘምፅኦ ሰዓቤን ውድብ ምድኻም እዩ ኢለ ኣሎ ውድብ ሓደ ዓይነት ድሌት ዘለዎም ሰባት ዝራኸብሉ ምዃኑ ፈሊጥና ኣለና ናይ ስፖርት ክለብ ድዩ ናይ ሃይማኖት ክለብ ድዩ ዕቁብ ድዩ ፖለቲካዊ ነገር ድዩ ናይ ሰራሕተኛታት ማሕበር ድዩ ናይ ተመሃሮ ሓደ ዓይነት ንደሊና ዝብሉ ዝእከብሉ ምዃኑ ርዱእ እዩ ውድብ ድማ ቃል ኪዳን ዝኣትውሉ ሓደ ኣገባብ እዩ ብፅሑፍ ቃል ኪዳን ይኣትው እዚ ክንገብር ኢና እዚ ድማ ክንረክብ ኢና ኢሎም ድማ ይሰማምዑ ብፅሑፍ የስፍሩ ውድብ ሜካኒካዊ እዩ ዘቐመጥካዮ ነገር እዩ ዝሰርሕ ዘይቐመጥካዮ ነገር መፂኡ ክሰርሕ ኣይተፈቀድን ኢኻ ዋላ እኳ ከምኡ እንተሎ ሰባትን ዕላማታትን ይፈላለ እምበር ከም ማኪና ማለት እዩ ውድብን ማኪናን ሓደ እዩ ነቲ ሕግታታ ኣኽቢርካ ክትሰርሓላ ትጥቀመላ ማለት እዩ እዚ እዩ ናይ ጎዲሉ ዘሎ ክንብል ከለና እምበኣር ክማላእ እንተኮይኑ ብቐሊሉ ኣብቲ ብቐሊሉ ክንጅምሮ ንኽእል ነገር ክእቶ ክኽእል ነዚ ሸለል ክበሃል የብሉን ኣማራፂታቱ ክረአ ኣለዎ ንምንታይ ፖለቲካ ውድብ እንተኮይና ነታ መጻኢት ኤርትራውን ኢና ንሰርሕ ዘለና ማለት እዩ እሞ ሎሚ ብውድባትናን በቲ ኣድማሳዊ ኣሰራርሓ ተለማሚድና እንተዘይፀንሐና ድሓር ደኣ ዲሞክራሲያዊ ስርዓት ክንተክል ኢና ንብል ዘለናስ ከመይ ጌርና ኢና ኣይከኣልን እዩ ሃገር ባዕሉ ውድብ እዩ መንግስቲ ውድብ እዩ ናይ ብዙሓት ብሓደ ማለት እዩ ከመይ ማለት እዩ ኣባላት ንብሎም ዜጋታት ማለት እዮም መራሕቲ ዝምረፁ ብኣባላት ዝምረፁ መራሕቲ ማለት ድማ መንግስቲ ማለት እዩ ንዖም ዝቕይድ ፅሑፋት ሕግታት ገለ ዝበልናዮ ድማ ቅዋም እዩ ኩሉ እዚ ላዕሊ ዝጠቐስክዎ ውጥናት ይኹን ገለ ይኹን ካብ ቅዋም ዝበቆል እዩ ቅዋም ምንጭ ናይ ኩሉ ሕግታት እዩ እቶም ዝመረፅካዮም ሰባት ድማ ኣብ ሃገር ዘለው ከም ፓርላማ ወይ ባይቶ ኣባላት ዝህብዎ ስራሕ ነቲ መንግስቲ ውጥን ምውፃእ
ውጥን ምምሓሽ ወዘተ ወዘተ እዩ ሃገር ከም ውድብ ክትሰርሕ ከላ ብሕግታቱ ክትሰርሕ ከላ ያ ኣድማዒት ክትከውን ትኽእል ንሃገር ድማ ዘቁሙ ፖለቲካዊ ውድባት እዮም ፖለቲካዊ ውድባት ድማ ሎሚ ነቁሞም ዘለና ብፍላይ ድማ ኣብ ወፃኢ ዘለና እዩ ንምንታይ ኣብ ውሽጢ እዚ ክቀውም ስለ ዘይከኣለ ንግረ መገደይ ቅድሚ መደምደምታ መሃበይ ዝጠቕሶ ወፃኢ ውሽጥን ዝበሃል ፍልል የብሉና ዓይ ውሽጢ ጥራይ ለውጥ ዝመጽእ ብደገ ጥራይ ዝመጽእ ዝበሃል ክህሉ ኣይክእልን እዩ ንሕና ብጂኦግራፊና ኣብ ደገ ዘለና እምበር 2 ሚልዮን ህዝቢ ኣብ ደገ 3 ሚልዮን ህዝቢ ኣብ ውሽጢ እንድሕር ኣለና ኮይና ኩልና ሃገረይ ኤርትራ ንብል ኩልና ዜጋታት ኢና ንብል ክንሰርሕ ብሓባር ክንሰርሕ ንኽእል ኢና እቶም ውሽጢ ዘለው ዘይሰርሕዎ ነገር ሎሚ ግዜ ንሕና ኢና ክንሰርሖ ንኽእል ናጽነት ስለ ዘየሎ ገንዘብ ስለ ዘየሎ ናይ ርክብ ናይ ምጽሓፍ ናይ ዝኾነ ይኹን ነገር ስለ ዘየሎ ደገ ዘለና ብሽሞም እናሰራሕና ምስኦም ብምስጢር ርክብ እንዳገበርና ክንሰርሕ እዋኑ እዩ ስለዚ ንዓና ነቶም ደገ ዘለና ምልከት እዚ ናይሎ ውሽጢ ዘለው ድማ ዕድል ምስረኽቡ ነዚናትና ክገብርዎ ምዃኖም ኣይንጠራጠርን ኢና እዚ ኣርእስቲ እዚ ኣብ ኩሉ ውድብ ብዕቱብ ክዝረበሉ ዕድም እዚ ዝተዘንገዐ ነገር ዘዘኻኽር ዘለኹ እምበር ከም ሓደ ክግበር ዘይክእል ኣይኮንኩም ዘቕርቦ ዘሎ ብፍላይ እቲ ቀዳማይ ውጥን ትግባረ ስራሕ ዝበሃል ክዳሎ ኣለዎ ዝርዝራዊ ን10 ገጽ ናይ 15 ገጽ ዘይኮነስ ናይ 200-300 ገጽ ምድላው ክግበረሉ ኣለዎ ብክኢላታት ክዳሎ ኣለዎ ክኽፈለሉ ኣለዎ ነዚ ንምድላው ኣሃዛት ክስኳዓሉ ኣለዎ ኣብ ወፃኢ ስለ ዘለና ወፃኢ ዘለዋ ፓርቲስ ከመይ ገይረን ይሰርሓ ንኣሽቱ ውድባት ከመይ ገይረን ይሰርሓ ስለ ንፈልጥ ክንገብሮ ዘይንኽእል ኣይኮና እቲ ውሳኔ ንምግባር ጥራይ ክግበር ኣለዎ ብዘረባን ብጽቡቕ ድሌትን ጥራይ ንሃገር ዘካይድ ውድባት ክግበር ኣይክእልን ብጽሑፍን ብወረቐትን ብሕግን ዝሰርሕ ጥራይ እዩ ይብል ጸኒልኩም ስለ ዝሰምዓኹምኒ መስግን ክብሮም ዳፍናየ እዚ ወዳሓንኩም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ቀጺሉ ዝቐርብ ትሕዝቶና ሰሙናዊ መደብ ስፖርት እዩ ቅድሚኡ ግና ንምዝኻር ቀንዲ ነታ ዜና ከስማዕኩም መበል 16 ውድድር ሻምፒዮን ቅድድም ብሽክለታ ኣፍሪቃ ብሰሪ ስጋት ሕማም ኮሮና ቫይረስ ናብ ካልእ እዋን ተሰጋጊሩ ምስ ፍሕፋሕ ኮሮና ቫይረስ ብደረጃ ዓለም ኣሻቒሉሉ ኣብ ዘሎ እዋን ኢትዮጵያ በቲ ቫይረስ ተለኽፉ 5 ሰባት ከም ዝረኸበት ኣረጋጊጻላ ነዚ ስዒቡ ድማ ምስ ፍሕፋሕ እቲ ቫይረስ ብዝቐልጠፈ ከይንርካብ ምስጋእ ኣብያተ ትምህርቲ ንኽልተ ሰሙን ክዕጾ ተወሲኑሎ ንግስነት ስዑድ ዓረብ ወተሃደራውያን መኮንናት ሓለፍቲ ጸጥታን ሰበስልጣንን ዝርከብዎም ኣስታት 300 ሰባት ኣሲራ እቲ ሃገር ብ15 መጋቢት ኣብ ዘርጋሕቶ መግለጺ ምእሳር እዞም ኣማይት ሰበስልጣን ምስ ብልሽውናን ምጥፍፋእ ናይ ኣስታት $100 ሚልዮን ዝተተሓዘ ምዃን እያ ጠቒሳ እንተኾነ ዙፋን ንጉስነት ካብ ኣቦኡ ንምርካብ ድልው ዘሎ ወራስ ዓራት መሐመድ ቢን ሳልማን መቐጸልታ ናይቲ ስልጣኑ ኣስጋእቲ ንዝኾኑ ንጉሳውያን ቤተሰብን ሰበስልጣናትን ናይ ምሕሓይን ምርዓድን ስጉምታት ምዃኑ ሓያሎ ወገናት ይገልጹ እዚ ድምፂ ሬድዮ ኤረና እዩ ሰላም ከመይ ተቐኒዩ ዝኸበርኩም ተኸታተልትና ከም ወትሩ ሶሉስ ኣብ ቆፀረና ተረኺብና ኣለና ኣብዚ እዋን እዚ ሕማቕ ኣጋጣሚ ኮይኑ ንስፖርት ተሓዊስካ ንኹሉ ህይወት ደቂ ሰባት ጸሊዩ ዘሎ ዛዕባ መኽሳትን ምስሕፋዕን ሕማም ኮሮና ቫይረስ እዩ ስለ ዝኾነ ድማ ናይ ሎሚ ትሕዝቶና ምዚ ኣርስቲ እዚ ዝተኣሳሰረ እዩ ምክትታልኩም ብኽብሪ ንዕድም መበል 16 ውድድር ሻምፒዮን ቅድድም ብሽክለታ ኣፍሪቃ ብሰሪ ስጋት ሕማም ኮሮና ቫይረስ ናብ ካልእ እዋን ተሰጋጊሩ እዚ ካብ 23 ክሳብ 29 መጋቢት ኣብ ሞሪሸስ ክካየድ ተሓሲቡ ዝነበረ ውድድር ናብ ወርሒ ሰነ ከም እተመሓላለፈ ፌደሬሽን ቅድድም ብሽክለታ ሞሪሸስ እኳ እንተገለጸ መዓልትታት ግን ብንጹር ኣይቐመጠን
ኣብ ዝሓለፈ ዓመታት ንሻምፒዮን ኣፍሪቃ ብዓወታት ክትዕብልሎ ጸንሐት ሃገራዊት ጋንታ ኤርትራ ነዚ ውድድር ይበቕዖም ዝበለቶም 20 ደቂ ተባዕትዮን ደቂ ኣንስትዮን ተቐዳደምቲ መሪጻ ልምምዳታ ጀሚራ ምንባራ ተፈሊጡሎ። ኣብዚ ዝሓለፈ ሰሙን ብዙሓት ተጻወቲ ኩዕሶ እግሪ ግዳያት ናይቲ ንኹሉ ኣካላት ሕብረተሰብ ብዘያፈላላይ ዘጥቅዕ ዘሎ ሕማም ኮሮና ቫይረስ ኮይኖም ኣለዉ። ኢጣልያዊ ተኸላኸላይ ክለብ ጁቬንቱስ ዳንኤል ሩጋኒ ፈለማ በዚ ሕማም ዝተለኽፈ ተጻዋታይ ሴሪኣ ኢጣልያ ክኸውን እንከሎ ንዑ ስዒቦም ድማ ካብ ክለብ ሳምፕዶርያ ማኖሎ ጋባዲያኒ፣ ዖማር ኮሌይ፣ ኣልቢን ኤክዳል፣ አንቶኒዮ ላጉሚና፣ ሞርተን ቶርስባይ፣ ፋውሊዮ ዴፓውሊ በዚ ቫይረስ ከም እተለበዱ ተሓቢሩ። ብዘይካዚኣቶም ተጻወቲ ፊዮረንቲና ዝኾኑ ጀርማን ፔዜላ፣ ፓትሪክ ክትሮንን ዱሳን ቪያንሆቭን እውን ኣብ ዝገበርዎ ሕክምናዊ ምርመራ ኣደዳ ዝሕማም ኮይኖም ጸኒሖም። ንክልተ ሰሙን ጸወታ ክስርዙን ኣብ ዕጹው ማዕጾን ኣኼባ ከካይዱ ዝቐነዩ ሓለፍቲ ኩዕሶ እግሪ ኢጣልያ ኣብ መወዳእታ ንጥፈታት ኩዕሶ እግሪ ተሃገር ክሳብ 3 ሚያዝያ ደው ክብል ውሳኔ ሕሊፎም። ኣብ ርእሲ እዚ ፕረዚደንት ፌደሬሽን ኩዕሶ እግሪ ናይታ ድሕሪ ቻይና ብካልኣይ ደረጃ ብዝሒ ተጠቂዓ ዘላ ኢጣልያ ጋብርኤሌ ግራቪና ሃገሩ እቲ ካብ 12 ሰነት ሒዙ ንሓደ ወርሒ ክሰላሰል መደብ ተታሒዙሉ ዘሎ ውድድር ኩዕሶ እግሪ ኤሮ 2020 ናብ ካልእ እዋን ንኽመሓላለፍ ክትሓትት ምዃና ኣፍሊጡሎ። ካብ ሴሪኣ ናብ ፕሪምየር ሊግ ዓዲ እንግሊዝ ምስ እንሰግር መንግስቲ እንግሊዝ ምዕጻው ስታድዮማት ኩዕሶ እግሪ ወይ ድማ ንጥፈታት ኩዕሶ ዶ ምባል ኣብ ምግታእ ዝርግሕቲ ሕማም ከምቲ ዝድለ ብዙሕ ጽልዋ ከም ዘይብሉ ሞያውያን ኣማኺሮምን እዮም ስለ ዝበለ ኣብ ዝሓለፈ ቀዳመ ሰንበት ንኽሳለጡ ውጥን ተሰሪዕሎም ዝነበረ ግጥማት ስፖርት ሃገር ኣብ ሰዓቶም ንኽሰላሰሉ ቀጠልያ መብራህቲ ተወሊዕሎም ነይሩ። ይኹን እምበር ብሓሙስ 13 መጋቢት ክለብ ኣርሰናል ኣሰልጣንያ ማይክል ኣርቴታ ብኮሮና ቫይረስ ከም እተለኽፈ ስለ ዝሓበረት እቲ ዜና ንመላእ ኣፍቀርቲ ስፖርት ፕሪምየር ሊግ ኣሰንቢዱን ንፌደሬሽን ኩዕሶ እግሪ እንግሊዝ ድማ ንኹሉ ጸወታታት ንኽስርዞ ኣገዲዱን። ንጽባሒቱ ኩለን ክለባት ዓዲ እንግሊዝ ምስ ፌደሬሽን ኩዕሶ እግሪ ኣብ ዝገበሮ ህጹጽ ርክባት ድማ ግጥማት ኩዕሶ እግሪ ተሃገር ክሳብ 4 ሚያዝያ ንኽድስክል ተሰማሚዐን። ክለብ ቼልሲ እውን ንክለብ ኣርሰናል ተኸቲላ ኣባላ ዝኾነ ወዲ 19 ዓመት ናይ ክንፍት ከዓይ ካሉም ሁድሰን ኣዶይ ግዳይ ኮሮና ቫይረስ ከም ዝኾነ ንህዝቢ ብዕሊ ሓቢራ እኳ እንተነበረት ድሕሪ 2 መዓልትታት ግና እቲ ተጻዋታይ ካብቲ ኣጋጢሞ ዝነበረ ሕማም ሙሉእ ብምሉእ ከም ዝሓወየ ንደገፍቱ ኣበሲሩ። በዓልቲ ቤት ማይክል ኣርቴታ ሎሬና በርናል ቦገና መጻምዳ ጥዕኖ ኣዝዩ ተማሒሹ ኣብ ጽቡቕ ኩነታት ከም ዝርከብ ብቐዳም ኣረጋጊጻ። 3 ስሞም ዘይተገልጸ ተጻዋቲ ክለብ ሌስተር ሲቲ ምስ ሕማም ዝተኣሳሰር ምልክታት ንገዛ እርሶም ክውሽቡ ከም እተነግሮም ኣሰልጣንታ ክለብ ብሬንዳን ሮጀርስ ዘፍለጠ ክኸውን እንከሎ ክለብ ቦርንማውዝ ድማ ሓላው ልደታ ኣርቱር ቦሪጅ ዝርከቦም 5 ተጻወታ ምልክታት ሕማም ስለ ዝተረኣዮም ኣብ መንበሪኦም ተነጺሎም ክጸንሑ ወሲና። ክለብ ማንቸስተር ዩናይትድ ተጻወታ በዚ ሕማም ከይልከፉ ብምስጋእ ንመዓልቲ 2 ግዜ መርመራታት ተካይደሎም ኣላ። ክለብ ኤቨርተን ብወገና ሓደ ካብ ተጻወታ ሓያል ርስኒ ስለ ዝገበረ ከም ቅድመ ጥንቃቐ ንሓደ ሰሙን ኣብ ገዙ ክጸንሕ ምዃኑ ወግዓዊ መግለጺ ኣውፅያ። ኣሰልጣኒ ክለብ ኤቨርተን ኢጣልያዊ ካርሎ አንቸሎቲ መንግስቲ እንግሊዝ ንለበዳት ሕማም ንምግታእ ንጥፈታት ስፖርት ብህፁፅ ከደስክል ብዘይምውሳኑ ቀዳማይ ሚኒስተር ተሃገር ቦሪስ ጆንሰን ሓደገኛነት ናይቲ ኩነታት ኣይተረድኦን ብምባል ብጥሪ ነቒፍዎ። ተጻዋታይ ማንቸስተር ዩናይትድን ሃገራዊት ጋንታ እንግሊዝን ዝነበረ ዋይነ ሩኒ ብወገኑ መንግስታትን ፌደሬሽናት ስፖርት ካልኦት ሃገራትን ኣስጋእነት ናይቲ ሕማም ተረዲኦም ንውድድራት ስፖርት ደው ብምባል ግቡእ ስጉምቲ ክወስዱ እንከለው በንጻሩ እንግሊዛውያን ክሳብ ማይክል ኣርቴታ ዝሓምም ተጸቢዮም ዝሕቱል ስጉምቲ ብምውሳዶም ንስፖርታውያን ልክዕ ከመታሕዛ ጊኒፒግ ተባሂሉ ዝፍለጥ እንስሳ ሒዞሞም ብምባል ወቒሱ። ጊኒፒግ ሞያውያን ምፍራይ መድሃኒት ኣድማዕነት መድሃኒታት ንምፍታን ዝጥቀሙሎም ዓይነት እንስሳ እዮም። ኣብዚ ብሰንኪ ሕማም ኮሮና ቫይረስ መዓልታዊ ምንቅስቓስ ደቂ ሰባት ተደሪትሉ ዘሎ እዋን ናይ መወዳእታ መዕለቢ ውድድራት ኩዕሶ እግሪ ብፍላይ ድማ ፕሪምየር ሊግ እንግሊዝ ናይ ዝሒዝናዮ ዘለና ስፖርታዊ ወቕቲ እንታይ ክኸውን እዩ ዝብል ዛዕባ ንስድራ ቤት ኩዕሶ እግሪ ብዙሕ የካትዕ ኣሎ። ንፕሪምየር ሊግ ብ25 ነጥቢ ትመርሖ ዘላን ሻምፒዮንነታ ንኸተረጋግጽ ድማ 2 ዓወታት ተሪፈና ዘለዋ ክለብ ሊቨርፑል ድሕሪ ኣስታት ናይ 30 ዓመታት ትጽቢት ጽምኢ ሻምፒዮን ከተርውያ እናተባለት እንከላ ብሰርዝ ሕማም ዝፈጠሮ ቅልውላው ሕልማ ናይ ምግባር ተኽእሎ ኣብ ሓደጋ ኣትዩሎ። ምኽንያቱ ገለ ወገናት እዚ ዘሎ ኩነታት ከምዚ ዘሎ እንተዳ ቐጺሉ እቲ ግዜ ንድሕሪት ተመጢጡ ናይ ዝመጽእ ዓመተ ስፖርት ውድድር ጅምረሉ እዋን ስለ ዝኣክል ውዕል ናይ ብዙሓት ተጻወቲ ድማ ኣብ ባሕቲ ሓምለ ስለ ዘበቅዕን ፌደሬሽን ኩዕሶ እግሪ እንግሊዝ ልክዕ ከም ኣብ ግዜ ካልኣይ ውግእ ዓለም ዝገበሮ ንናይዚ ዓመት ውድድር ተዓዋቲት ጋንታ ዘይብሉ ከስርዘዩ ይብሉ።
እንተኾነ ግን እዚ ውሳኔ ክሕልፎ እንተደኣ ኮይኑ 14 ክለባት ፕሪምየር ሊግ ክድግፎ ኣለወን ናብዚ ውሳኔ እዚ እንተደኣ ተበፂሑ ነታ 99.9 ሚኒታት ሻምፒዮን ንምዃን ዘረጋገፀት ሊቨርፑል ነተን ካብ ሻምፒዮንሺፕ ናብ ፕሪምየር ሊግ ንኽሰግራ ብገፊሕ ነጥቢ ዝመርሓ ዘለዋ ክለባት ሊድስን ዌስት ብሮምዊችን ፍትሓዊ ኣይኮነን ዝብሉ ወገናት ድማ ሊቨርፑል ክብሪ ሻምፒዮና ክትለብስ ክለባት ሊድስን ዌስት ብሮምዊችን ድማ ናብ ፕሪምየር ሊግ ክሰግራን ቆፅሪ ናይተን ኣብ ፕሪምየር ሊግ ዝሳተፋ ክለባት ድማ ካብ 20 ናብ 22 ክብክብልን ኣብ ዝመጽእ ዓመተ ውድድር ድማ ኣብ ክንዲ 3 ጋንታታት 5 ጋንታታት ናብ ድሕሪት ክምለስ ኣለወን ብምባል ይምግቱ ብዛዕባ እዚ ጉዳይን ካልእ ኣርስታትን ንምዝራብ ሓለፍትን ክለባትን ፕሪምየር ሊግ ዓዲ እንግሊዝ ድሕሪ ጽባሕ ሐሙስ ክጋቡ እዮም ኣሰልጣኒ ሊቨርፑል የርገን ክሎፕ ብሓፈሻ ነዚ ኩነታት ኣመልኪቱ ናብ ደገፍቲ ሊቨርፑል ኣብ ጽሓፈ ቅልዑ ደብዳቤ ኣብዚ እዋን እዚ ልዕሊ ዝኾነ ይኹን ነገር ብቐዳምነት ስራዕ ጥዕና እምበር ኩዕሶ እግሪ ይኮነን እዚ ጉዳይ መወዳእታ ብኸመይ መዕለቢ ከም ዝግበረሉ ዝኾነ ይኹን ሰብ ኣፍልጦ የብሉን ይኹን ዳ እምበር ኣብ ክውንነትን ሞራልን ዝተመርኮሰ ውሳኔ ከም ዝውሃብ እምነተ እዩ ኢሉ ሕማም ኮሮና ቫይረስ ኣብ ካልኦት ሃገራት ኤውሮጳ ንዝካየዱ ስፖርታውን ምንቅስቓሳትን ብምጽላው ላሊጋ እስጳኛ ቡንደስሊጋ ጀርመን ሊግ 1 ፈረንሳን ካልኦት ውድድራትን ክሳብ ወርሒ ሚያዝያ ንኽውንዘፉ ኣገዲዱሎ ክለብ ሪያል ማድሪድ ሓደ ኣብ ውድድር ኩዕሶ ሰኪዕ ዝነጥፍ ኣባላ ብሕማም ኮሮና ቫይረስ ብምልካፉ ነቲ ስፖርታዊ ልምድ ተካይደሉ ማእከል ድማ ተጻወተ ኩዕሶ እግሪ ኢድን ሰኪዕትን ብሓባር ስለ ዝጥቀሙሉ ኩሎም ተጻወታ ንክልተ ቅነ ኣብ ገዝኦም ኮይኖም ነብሶም ክግልሉ ስለ ዘተሓሳሰበት ኣባላት ምንቅስቓስ ደሪቶም ይርከቡ ኣርጀንቲናዊ ተኸላኻላይ ክለብ ቫሌንሲያ እዝቄል ጋራይ ናይ መጀመርያ ተጻዋታይ ላሊጋ ግዳይ ዝሕማም ኮይኑሎ ድሒሮም ድማ ደጋንቱ ኢላውኪ ማንገላን ጆዜ ሉዊስ ጋያን ከምኡን ካልኦት ስሞም ዘይተሓበረ ክልተ ሰራሕተኛታት ታጋንታን እቲ ቫይረስ ከም እተረኽቦም ተሓቢሩ ይኹን እምበር ታጋንታ ትማሊ ኣብ ዘውፅኣቶ መግለጺ እቶም በዚ ቫይረስ ተለቢዶም ዝተባህሉ ኣባላታ እወታዊ ምሕያሽ ከም ዘርኣዩ ኣፍሊጣላ ተኸላኸልቲ ጀርመናዊት ክለብ ሃኖቨር ቲም ሁበርሰንን ጃንስ ሆርንን እውን እዚ ሕማም ዘረኻኽበሎም ክኸውን ከሎ ካልእ ጀርመናዊት ክለብ ሆልሽታይን ኪል ድማ ተኸላኻላያ ስቴፋን ቴስከር ብኮሮና ቫይረስ ከም እተለኽፈ ኣነጺራላ ፕረዚደንት ፌደሬሽን ኩዕሶ እግሪ ስዊዘርላንድ ወዲ 70 ዓመት ዶሚኒክ ብላክ እውን ኣብ ዝገበሮ መርመራ ውፅኢቱ እወታዊ ኮይኑ ጸኒሕሎ ፊፋ ካብ 3 ክሳብ 5 ሰነ ኣብ ኣዲስ ኣበባ ኢትዮጵያ ከካይዶ ተሊሙ ዝነበረ ዓመታዊ ጉባኤ ብ3 ወርሒ ኣናዊሑ ኣብ መፋርቕ መስከረም ከሰላስሎ ከም ዝወሰነውን ሓቢሩ ኣብ ብራዚል ፌደሬሽን ሃገር ገጠማት ኩዕሶ እግሪ ከም ልሙድ ክቕጽል ብምውሳኑ ተጻወቲ ክለብ ግሬሚዮ ነዚ ውሳኔ ብምቋም ምስ ክለብ ሳኦ ሉዊዝ ኣብ ዝነበሮም ጸወታ ናብ ሜዳ ኣፍንጮምን ኣፎምን ብጨርቂ ሸፊኖም ኣትዮም ሓለቓ ጋንታ ክለብ ግሬሚዮ ሮናታ ፓርቴሉፒ ዓለም ብዓለማ ጸወታ ውድድር ኩዕሶ እግሪ ኣቋሪጻ እናሃለወት ብራዚል ደው ዘይተብለሉ ምኽንያት እንታይ እዩ ህይወት ብቐዳምነት ክስራዕ ኣሎ ተስፋ ገብር እዚ ዝገበርናዮ ተቓሞ ነዞም ሓለፍቲ ክስቆሮም ክብል እንከሎ ኣሰልጣኒ ክለብ ፍላሚንጎ ጆርጅ የሱስ ድማ ተጻዋቲ ኩዕሶ እግሪ ሰብ ዳ እምበር ሱፐርማን ኣይኮኑን ንሶምን ድሕነትን ጥንቃቐን የድልዮም እዩ ብምባል ግጥማት ኩዕሶ እግሪ ክቋረጽ ጸዊዑ ኣብ ኣርጀንቲናውን ክለብ ሪቨር ፕሌት ኣንጻር ክለብ ኣትሌቲኮ ቱክማን ኣብ ዝነበራ ግጥም ዋንጫ ሱፐር ሊጋ ምጽዋት ብምሕንጋድ ማዕጾ ኣረጊጣ ነድያኑን ተጻወትን መጋጠምቲ ጋንታ ኣብ ደገ ቀንፈዘው ከም ዝብሉ ጌራቶም ፖርቱጋላዊ ኣጥቃዕ ዩቬንቱስ ክርስቲያኖ ሮናልዶ ኣብ ሃገሩ ከተማ ሊዝበን ንዝርከብ ሆቴሉ መዕቆቢ ብሕማም ኮሮና ቫይረስ ተጠቑዕ ሕማት ክኸውን ኣፍቂዱ እቲ ወጻኢታት ሕክምና ድማ ክሽፍኖ ምዃኑ ኣፍሊጡ ዝብል ዜና ማርካ ዝተባለት ስጳኛዊት ማዕከን ዜና ፈለማ ምስ ዘርግሐት ካልኦት ማዕከናት ዜና ስፖርትን ከምኡውን ኣፍቀርቲ ስፖርትን እውን ተተቐባቢሎም ብዝተፈላለየ መንገዲ ኣጋዊሖም በንጻሩ ድማ ገለ ማዕከናት ዜና ሓቅነት ናይ ዝወረዘ ንምርጋጽ ናብቲ ናብ ጊዜያዊ መዕቆቢ ሕማት ክቕየሩ ዝተባለ ፔስታና CR7 ብዝብል ዝፍለጥ ዋንነት ሮናልዶ ዝኾነ ሆቴልን ደው ኢለን ኣፈኛ ናይቲ ሆቴል ድማ ንሕና ሆቴል ዳ እምበር ሆስፒታል ኣይኮናን ሕጂ እውን እንተኾነ ነዚ ኣገልግሎት ኢና ንህብ ዘለና ኣብ ዝመጽእ እውን ካብ ዝተፈልየ ኣገልግሎት ኣይንህብን ኢና ብምባል ነዘይቁንዕነት ናይቲ ወሬ ኣረጋጊጽዎ ዝሓለፈ ዓርቢ መርመራ ገይሩ ካብዚ ንዓለም ኣናዊጡ ዘሎ ቫይረስ ናጻ ምዃኑ ዘረጋገጸ ሮናልዶ ኣብ ትውልዲ ዓዱ ማዴራ ኣብ ዝርከብ መንበር ገዝኡ ባዕላዊ ውሸባ ገይሩ ይርከብ 21 መጋቢት 1980 ኣብ ፖርቶ ኣሌግሬ ብራዚል ተወሊዱ ብቴክኒካዊ ምልከትን ጥበብን ኩዕሶ እግሪ ዓለምና ካብ ዝረኣየቶም ተጻወቲ እቲ ዝበለጸ ምዃኑ ዝበዝሑ ኣፍቀርቲ ስፖርት ይሰማምዕሉ ምስ ክለባት ባርሴሎና ኤሲ ሚላን ፓሪስ ሳን ዠርማን 5 ካልኦት ብራዚላውያንን ሜክሲካውያን ክለባትን ን18 ዓመታት ተጻዊቱ
መዘን ጋንታታት ኮይን ድማ ኣብ 719 ግጥማት 280 ጎላት ኣውፂሩ። እዚ ተጻዋታይ እዚ ኣብ 97 ጸወታታት ሃገራዊት ጋንታ ብራዚል እውን 33 ጎላት ከመዝግብ ክኢሉ እዩ። ቡልቅ ይኹን ብጋንታ ሓያሎ ክብርታት ኣብ ኢዱ ዘእተወዩ ገለ ንምጥቃስ ጽዋት ሻምፒዮንስ ላሊጋ እስጳኛ፣ ሻምፒዮን ሴራ ኢጣልያ፣ ሻምፒዮን ብራዚል፣ ሻምፒዮንስ ሊግ ኤሮጳ፣ ሊበርታራዶስ ላቲን አሜሪካ፣ ዋንጫ ዓለም፣ ባሎንዶር ወዘተ። እዚ ድሕሪ 2015 ኣብ ሜዳ ኩዕሶ እግሪ ዘይተራየ ተጻዋታይ ምስ ዝነበሮ ጥበብን ምልከትን ኣብ ኤሮጳ ንነውሕ ዝበለ ዓመታት ክጻወት ይኽእል እኳ እንተነበረ እቲ ጎኒ ጎኒ ኩዕሶ ዘዘውትሮ ዝነበረ ደቂ ኣንስትዮ ዘማእከለ ዕንደራዊ ህይወት ለይታዊ ትልኢት ንኣካላዊ ብቕዓቱ ብኣሉታ ስለ ዝጸለወ ግን ነፍቀርቲ ጥበብ ኩዕሶ እግሪ ጽምኦም ከይርዌ ምስ ናፍቖቶም እዩ ርሒቕዎም። እዚ ተጻዋታይ መን ይመስለኩም? ሮናልዲኞ ጉቾ እዩ። ቅድሚ ገለ ዓመታት ብኽእለቱ ዝንኡን ዓወታቱን ንመላእ ዓለም ከም ዘየዛረበ ብሰሪ ስርዓት ዘይሓለወ ዘይጥንቁቕ ኣካይዱ ኣብ መወዳእቱ ንታሕቲ ተነቒቱ ኣብ መሬት ዓሊቡ ይርከብ። ኣብ 2019 ነዚ ተሸነነሉ ቀረጽ ክኸፍል ብዘይምኽኣሉ ንብረቱን ዋንነቱን ተሃጊሩ ካብ ሃገሩ ንኸይወፅእ ተኣጊዱ እዩ። ጸገማት ናይዚ ብፍሽኽትኡን ፍዕሹ ገጹን ዝልለ ተጻዋታይ ግን በዚ ኣየብቅዕን። ንሱ ምስ ሓዉ ዝሓለፈ 10 መዓልታት ንሃገረ ፓራጓይ ኣብ ዝበጽሓሉ ዝተተምየነ ፓስፖርት ስለ ዝተጠቕሙ ኣብ ቤት ማሕቡስ ይርከቡ። እዞም ብራዚላውያን ጉዳዮም ኣብ ደገ ኮይኖም ክከታተሉን ብናይ ገንዘብ ውሐስ ንኽፍትሑን ዘቕረብዎ ጠለብ ነቲ ጉዳይ ሒዝዎ ዘሎ ኣኽባር ሕጊ ብዋሕስ እንተዳእፋኒናዮም ናብ ሃገሮም ካሃድምዮም። ብራዚል ነዜጋታታ ንኻልእ ሃገር ኣሕሊፋ ስለ ዘይትህብ ድማ ዳግማይ ናብ ሕጊ ንምቕራቦም ከሸግረናዩ ብምባል ነቲ ሕቶ ብድሕሪ ምንጻጉ ክልቲኦም ኣሕዋት ኣብ ጽኑዕ ቤት ማእሰርቲ ተሓቢሶም ኣለዉ። ሓለፍቲ ናይቲ ቤት ማእሰርቲ ብድሕሪ ቀይዲ ናይዚ ኮኸብ ብራዚላዊ ኣብ መንጎ እስራት ውድድር ኩዕሶ እግሪ ክውድቡን ከለዉ ካብቲ ዘገርም ጋንትኡ 11-2 ኣብ ሰዓረትሉ ግጥም ፍጻሜ ዝተሰለፈ ሮናልዲኞ 5 ጎላት ብምዝጋብን 6 ካልኦት ድማ ብምቕባልን ኣብ ኩለን ሸቶታት ጋንትኡ ኣበርክቶ ገይሩ። እዚ ሓበሬታ እዚ ምስ ተዘርግሐ ሓደ ካብ ተጠቃሚ ማሕበራዊ መራኸቢታት ኣብዚ እዋን እዚ ኣብ ቤት ማእሰርቲ እንተዝህሉስ ክንደይ ምጸበቐ ነይሩ፣ ኣብ ጎኒ ወይ ድማ ኣንጻር ሮናልዲኞ እኳ ኩዕሶም ተጻወትኩ ብምባል ባህጉ ገሊጹ። መዚ ኣብ ዝተኣሳሰር ዜና ኣርጀንቲናዊ ኣጥቃዓይ ሊዮነል መሲ ነቲ ከም መምህሩን ዓርኩን ዝርእዮ ሮናልዲኞ ንምሕጋዝ 4 ሚልዮን ዩሮ ሰሊዑ 4 ጠበቓታት ከም ዝቖጸረ ተወሪ ነይሩ። ይኹን እምበር ቀረብቲ ናይቲ ተጻዋታይ ሜሲ በቲ ንሮናልዲኞ ዘጓነፉ ሕማቕ ተረኽቦ እኳ እንተሓዘነ ጠበቓ ንኽቖጽረሉ ግን መደብ ከም ዘይብሉ ሓቢሮም። ዝኸበርኩም ተኸታተልትና ንሎሚ ሰሉስ ኣዳሊናዮ ዝነበርና ትሕዝቶ ስፖርት ኣብዚ ተፈጺሙሎ። ዝመጽእ ሰሉስ ብኻልእ ክሳብ ንራኸብ ንኹልና በብዘለናዮ ሰላምን ጥዕናን